እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 28። ቱከር ምስቲ ፍጻመ ዝተሓዝ ኣሰር ጠፊኡ ከም ዘሎ ስለ ዘስተብሃለ፣ ንኽረኽቦ ኣበርቲዑ ክሰርሕ ከም ዘለዎ ደምደመ። ናብ መናበይ ዘኽታማት ዝኣተወትሉ ዕለት ዝገልጽ ሰነድ ክህሉ ግድን እዩ። ናብኡ ክኸይድ ኣለኒ ድማ በለ። ምስቲ ሓደጋ ነፋሪት ዝቀራረብ ግዜ እንተ ደኣ ኮይኑ፣ ወይዘሮ ኢለን ወንጀል ፈጺማ ክትከውን ኣለዋ። ክሳብ ክንድዚ ግን ወንጀለኛ እያ? እሞ ድማ ኣብ ልዕሊ ህጻን ጓል ስኮት? ጠላም በላዒት ክልተ ስጋ። ብሕርቃን ኣእዳዉ ቀጥቀጥ ክሳዕ ዝብል ኮነ። እዚ ጉዳይ መርሚረ ብልክዕ ዝወዓለቶ እንተኾይኑ ዓስቢ ክረክብ እየ። ብኡ መንጽር ድማ ንህይወተይ ሓደገኛ እዩ። ክጥንቀቕ ከም ዘለዎ ኣስተውዓለ። ምስ መን ክመኻኸር ከም ዘለዎ ሓሰበ። ምኽንያቱ ሓደገኛ መትሓዝን መጨበጥን ዘይብሉ ኣርእስቲ እዩ ኮይኑ። ምስ ዝኾነ ሰብ ቅድሚ ምዝታይ ኩሉ ሰነዳት ኣብ ኢዱ ክሕዝ ኣለዎ። ስለዚ ቀዳማይ ክገብሮ ዝነበሮ ዳግማይ ምስ ኣባ በርናንዶ ምዝራብ ስለ ዝነበረ ናብ ኣባ ከይዱ፣ "ኣባ፣ ምስቶም ፈለማ ዝረኸብዋ ስድራ ክራኸብ ደልየ ነይረ" ሓተቶም። "ዝወደይ፣ ካብኦም ትረኽቦ ሓበሬታ የለን። ከመይ ኣይተረድኣንን?" "ሞይቶም እዮም።" ካልእ ኣማራጺ ንምንዳይ ክሓስብ ዝን በለ። "ሓቀይ ኒሞንያ ሓሚማ ነይራ ኢልኩምኒ?" "እወ፣ ሓቅኻ ኢለካ ነይረ። ሆስፒታል ኣበይ ከባቢ እዩ?" "እቲ ሆስፒታል ብዘጋጠሞ ባርዕ ፍጹም ስለ ዝዓነወ ኩሉ ዝነበረ ሰነድ ሓሙኽሽቲ ኮይኑ እዩ።" ኩሉ ነገር ስለ ዝተዓጽዎ ተስፋ ቆሪጹ ገጹ ክቀየር ስለ ዘስተብሃሉ፣ "ሓደ ነገር ክትፈልጦ ዘለካ፣ እዚ ንስኻ ተናድዮ ዘለካ ሓበሬታ ቅድሚ 28 ዓመት ዘጋጠመ እዩ። ኣብ ውሽጢ እዚ ዓመታት ክንደይ ነገር ተለዋዊጡ ከም ዘሎ ኣይትዘንግዕ።" "ኣባ፣ ኣነ ነዚ ጉዳይ ኣብ መዕረፊኡ ከየብጻሕኩ ፍጹም ኣይክድቅስን እየ። ቁሩብ ፍንጪ ረኺበ ስለ ዘለኹ ተስፋ ከይቆረጽኩ ክቕጽል እየ። ስለዚ ናብቲ ዝዓበየትሉ መናበይ ዘኽታማት ክኸይድ እየ" ብምባል ተሰናቢትዎም ከደ። ኩሉ በጺሕዎ ዝነበረ ምዕራፋት ንወይዘሮ ኢለን ብቴሌፎን ሓበራ። ዘገድሳ ዓቢ ጉዳይ ስለ ዝነበረ ብጽሞና እያ ትሰምዖ ነይራ። "መዓልታዊ ዝረኸብካዮ ሓበሬታ ንገረኒ ኢኻ፣ ብፍላይ ብኣካል እንተ ደኣ ረኺብካዮ ቀልጢፍካ ንገረኒ።" ቴሌፎን ዓጸወታ። ህዉኽ ኣዘራርባኣ ስለ ዝገረሞ፣ እዛ ሰበይቲ ትጓየ ዘላ እያ ትመስል፣ ርእሱ ነቕኒቑ ሓንሓነ። ከምቲ ዝወጠኖ ንጽባሒቱ ንግሆ ናብቲ መናበይ ዘኽታማት ከደ። ነቲ ዘሕዝን ሕማቕ መነባብሮ ቆልዑ ርእዩ ሰንበደ። እቶም ቆልዑ ብእኩብ ኮይኖም ገሊኦም የጽንዑ፣ ገሊኦም ድማ ይጻወቱ ነበሩ። ስለ ዝተሰምዖ በዓለገ። ብገዛእ ሃብቲ ወለዳ ንሳ ከም ድላያ ከተጋይጸሉሲ ነዚ ሕማቕ ህይወት ፈሪዳታ። ኣብ ህልኽ ኣተወ። ሓንቲ መንእሰይ ናብኡ ቅርብ ኢላ፣ "ሲኞር፣ እንታይ ክሕግዘካ?" ምቕልል ኢላ ሓተተቶም። ኢዱ ንሰላምታ ዘርጊሑ ሰላም ድሕሪ ምባል፣ "ብዛዕባ ሓደ ኣገዳሲ ጉዳይ ክዘራረብ ስለ ዝደለኹ ምስ ሓላፊት ዶ ከተራኽብኒ?" "ጸገም የለን፣ ኣብ ቤት ጽሕፈት ስለ ዘለዋ ክወስደካ እየ።" በቲ ናብ ቤት ጽሕፈት ዝወስድ መገዲ ኮረድዮ ኣቢሎም ከዱ። "እቶ፣ ርኸበን!" ማዕጾ ከፈተትሉ። ቱከር ናብ ቤት ጽሕፈት ምስ ኣተወ፣ ሓንቲ ኣብ ሰማንያታት ዝግምገማ ዓባይ ሰበይቲ ድንን ኢለን መጽሓፍ ከንብባ ጸንሐኦ። እርጋን እምበር ጽቡቕ ቁመና ዝነበረን መልክዐኛ ምንባረን ፍረ ገጸን ይምስክረለን። "ሲኞራ፣ ከመይ ሓዲርክን?" "እግዚኣብሔር ይመስገን፣ ከመይ ሓዲርካ?" ድሕሪ ምባል ቅልጥፍ ኢለን፣ "ምናልባት ቆልዓ ከተእቱ ደሊኻ እንተ ደኣ ኮይንካ፣ ንግዜኡ ቦታ የብልናን፣ ብዙሕ ኣይትድከም።" "ኖ ሲኞራ፣ ብኸምኡ ኣይኮንኩን መጺአ። ብዛዕባ ኣብዚ ዓብያ ድሓር ናብ ገዳም ዝኣተወት ሰብ እየ ከዘራርበክን ደልየ።" ወይዘሮ ኣንጀላ መነጸረን ኣውጺአን፣ "ኣይተረድኣንን፣ እስከ ድገመለይ።" "ብዛዕባ ተደርብያ ዝተረኽበት እሞ ደሓር ናባኹም ዝመጸት ህጻን ዝገልጽ ፋይል ደልየ ነይረ" ደገመለን። "ብዙሕ እዋን እንዲ ኮይኑ፣ እዛ ትብላ ዘለኻ ቆልዓ ኣብዚ ክትህሉ ኣይትኽእልን እያ። ርኢኻ፣ እዚ ትካል ካብ ዝምስረት ዝተሓገገ ሕግታት ኣለዎ። ሓንቲ ተናባይት 15 ዓመት ዕድመ እንተ ደኣ መሊኣ ክትፋኖ ግድን እዩ።" "ሲኞራ፣ ኣብዚ ከም ዘየላ እፈልጥ እየ። ኣነ ደልየ ዘለኹ ናብ ዝኣተወትሉ ዕለት እዩ።" "ኣይትሓዘለይ፣ ብዛዕባ እዚ ክሕግዘካ ኣይክእልን እየ።" ልቡ ነጢራ ክትወጽእ ደለየት። ብልማኖ ብዙሕ ስለ ዘደንገጸን፣ "በል ስማ ንገረኒ" በልኦ። ፓትሪሽያ ክብለን ሓሲቡ ነይሩ፣ ድሓር ግና ቅልጥፍ ኢሉ፣ "ሜጋን እዩ ስማ" በለን። ሜጋን ውዕይቲ ስለ ዝነበረት ፍልጥቲ እያ ነይራ። ስም እውን ባዕለን ስለ ዘውጽኣላ ቀልጢፈን ዘከርኣ። "ንሳ ደኣ ውዕይቲ ስለ ዝነበረት ኩሉ ኣባል እዚ ማሕበረሰብ እንድዩ ዝፈልጣ" በልኦ። ቱከር ብዛዕባ ባህርያታ ከጻሪ ግዜ ኣይነበሮን ጥራይ ዘይኮነስ ኣየድልዮን እውን እዩ። ዘገድሶ እታ ህጻን ንሳ ምዃና ምርግጋጽ እዩ። ሲኞራ፣ ኣነ ብዙሕ ግዜ ስለ ዘይብለይ፣ እቲ ፈለማ ናብ ዝመጸትሉ ዕለት ዶ ኣብ ፋይልክን ክትሪኣለይ? ተሃንጥዩ ሓተተን። ኩሉ ጸብጻብ ብጽፉፍ ክንሕዞ ከም ዘለና ብመንግስቲ ስለ ንእዘዝ ፋይላ ክህሉ ግድን እዩ። ብመልሰን ስለ ዝተሓጎሰ ካሜራ ሒዙ ብዘይምምጽኡ ተጣዕሰ። በጃኽን ሃባኒ ፎቶኮፒ ክገብሮ ሓተተን። ኖ፣ ኣብዚ ዝዕቀብ ኩሉ ዶኪመንት ብሕታዊ ንብረት ትካል ስለ ዝኾነ ኮፒ ክትገብሮ ኣይፍቀድን እዩ። እወ ሓቅኽን ይርድኣኒ እዩ። ይኹን እምበር እዚ ኩሉ ዝሃልኮ ዘለኹ ንረብሓኣ ስለ ዝኾነ ጽፉፍ ሓበሬታ የድልየኒ እዩ። ምኽንያቱ ምስ ውርሻ እዩ ዝተሓሓዝ። ናብዚ ዝኣተወትሉ ዕለት ዲኻ ደሊኻ? እወ፣ ወለዳ ብዙሕ ንብረት ገዲፎምላ ስለ ዝሞቱ ምንጽጻር ናይቲ ናብዚ ዝኣተወትሉ ዕለት ኣገዳሲ እዩ። ከም ሓገዝ 200 ዶላር ተቐበላኒ። 200 ዶላር ውሒዱ፣ 500 ዶላር ክትከፍል ኢኻ። ሕራይ ይኸፍል። ሲኞር ኣንጀላ ስለ ዝተሓጎሳ ሒዘልካ ክመጽእ እየ፣ ኣብዚ ጽንሓኒ ኢለንኦ ናብ ቤት መዝገብ ገጸን ከዳ። እዛ ሰራቒት ትካል ስኮት ኢንዳስትሪ ንበይና ክትወርሶ ክትብል ከምዚ ዓይነት ገበን ክትፍጽም? ደሓን ደጊም እቲ ሓቂ ክወጽእ እዩ። እቲ ሓወቦኣ ሜሎኸ ክንደይ ይሓምቕ? ብሓዘን ርእሱ ነቕነቐ። ሕጂ ተሪፉ ዘሎ ጭብጥታት ሒዝካ ምስ ኢለን ምፍጣጥ እዩ። ብዋላ ሓንቲ ተኣምር ክትክሕዶ ኣይትኽእልን እያ። ነፋሪት ዝወደቐትሉ ዕለት 1 ጥቅምቲ እዩ። ኣብ ሆስፒታል ን10 መዓልታት እያ ጸኒሓ። ስለዚ ዕለት 11 ጥቅምቲ ናብዚ ኣትያ ክትከውን ኣለዋ። ቀሚሩ ወድአ። ወይዘሮ ኣንጀላ ነቲ ፋይል ሒዘንኦ ተመልሳ። ኣብ መንበረን ኮፍ ኢለን፣ ረኺበዮ ኣለኹ። ዝገርመካ ኣብ ቀረባ ጸኒሑ በልኦ። ቱከር ካብ ኢደን መንጢሉ ክወስዶ ኣይጸልአን። ህድእ ኢሉ፣ እሞ ክርእዮ ዶ? ክትርእዮ ኢለ እንድየ ኣምጺኤዮ። ሚስጥራዊ ፋይል ውልቀ ሰብ ዘይምልከቶ ሰብ ክርእዮ ኣይነፍቅድን ኢና። ንስኻ ግን ምስዚ ኣብዚ ጉዳይ ዘለካ ተገዳስነት ከርእየካ እየ። እመናኒ ብሚስጥር ክሕዞ እየ። ፋይል ኣረከብኦም። ኣብ ላዕለዋይ ገጽ ናይቲ ፋይል ስም ሜጋን ብትካል ዝተሰየመ፣ ወለዲ ኣይፍለጡን። ዝኣተወትሉ ዕለት 14 ሰነ 1948። ምስቲ ዝገመቶ ዕለት ኣይተሰማምዐን። ልክዕ ዶ መጺኡልካ? ሓተትኦም። እዚ ፋይል ናታ ክኸውን ኣይክእልን እዩ። ናይ ካልእ ሰብ እዩ፣ ወይ ድማ ኣብ ኣመዘጋግባ ግዜ ጌጋ ኣለዎ በለን። ምኽንያቱ ንሱ ዝገመቶ ዕለት 11 ጥቅምቲ እዩ። ምስቲ ፋይል ድማ ፍልልይ ኣርባዕተ ወርሒ ነበሮ። ዋእ፣ እንታይ ትብል ኣለኻ? ክሳዕ ክንድዚ ዝኣክል ጌጋ ክንፍጽም ኣይንኽእልን ኢና። መን ድዩ መዝጊብዎ? ባዕልኽን ዲኽን ትምዝግብኦ? ዝኾነ ቆልዓ ክኣቱ ይኹን ካብዚ ክፋኖ እንከሎ ኣነ እየ መዝጊበ ዘእትዎን ዘፋንዎን። መደባቱ ፋሕፋሕ ዝበለ ኮይኑ ስለ ዝተሰምዖ፣ እሞ ክትምዝግባ እንከለኽን ዶ ጌጋ ፈጺምክን ትኾና? ምኽንያቱ ዝኣተወትሉ ዕለት ጥቅምቲ 10 ወይ ድማ 11 ክኸውን ኣለዎ። ሲኞር፣ ኣነ ከመይ ኣቢሉ ወርሒ ጥቅምትን ወርሒ ሰነን ይጠፍኣኒ? እሞ እዛ ዘናድያ ዘለኹ ኣይኮነትን ማለት እዩ። ፓትሪሽያ በቲ ሽዑ ዘጋጠመ ሓደጋ ነፋሪት ሞይታ ክትከውን ኣለዋ። ወይዘሮ ኢለን ተናድያ ዘላ ቆልዓን ፓትሪሽያን ኣጋጣሚ እየን መሳቲ ኮይነን። ኣብ ሓሳባት ኣተወ። የቐንየለይ ሲኞራ፣ ካብቲ ቤት ጽሕፈት ወጺኡ ከደ። ካብቲ ቀጽሪ ክሳዕ ዝወጽእ ብዓይነን ኣፋነውኦ። እዛ ሰሙን እዚኣ ርሒሳትኒ ኣላ። ትማሊ ሓንቲ ሰበይቲ ካብ ኣሜሪካ ምእንቲ ኣብ ፋይል ሜጋን ምትዕርራይ ዕለት ክንገብረላ 100,000 ዶላር ቸክ ሰዲዳትለይ። ሎሚ ድማ እንሆ እዚ ሰብኣይ 500 ዶላር ሂብኒ። በዚ ገንዘብ እዚ ትካል ከፊተ ንሓዋሩ ካብዚ ክገላገል እየ። ብሓጎስ ፍንጭሕ በላ። ቱከር ቴሌፎን ደዊሉ፣ ክሳዕ ሕጂ ዝተሰምዐ ሕማቕ ነገር የለን። ኣብ ልዕሊኣ ዝወረደ ሓደጋ እውን ኣይተሰምዐን። ምስ ብጾታ ደናግል ናብ ሰሜናዊ ክፋል እስጳኛ ከም ዝኸዳ እዩ ብሰፊሑ ዝውረ ዘሎ። ካልእ ሓድሽ ነገር እንተሎ ግን ክድውለልኪ እየ ብምባል ዘሎ ምዕባለ ሓበራ። በቲ ካብ መናበይ ዘኽታማት ዝረኸቦ ዘይተጸበዮ ሓበሬታ ስለ ዝሓረቐ ጎረርኡ ልኽት ኢሉ ምዝራብ ስኢኑ ነበረ። ኢለን ብወገና፣ ናብቲ መናበይ ዘኽታማት በጺሑ ዶ ይኸውን? ነቲ ዝገበረቶ ምቅያር ዕለት እናሓሰበት ጽን ኢላ ትሰምዖ ነበረት። ዘረባኣ ምስ ወደአት፣ ንፓትሪሽያ ደኣ ይርከባ እምበር ኣብዚኣ ምስ መጸት ከቃብጾ እየ፣ ፈከረት። ከተምስል ድማ፣ ሕራይ በል፣ ሓድሽ ሓበሬታ እንተ ደኣ ረኺብካ ደውለለይ ኢኻ። ኣይትሕመቕ ኣጆኻ፣ በለቶም። እሺ ወይዘሮ ስኮት፣ ክድውለልኪ እየ። ኣብ ቀጻሊ ምዕባለ የራኽበና፣ በላ። ክልቲኦም ከምስሉ እዮም ዝዋስኡ ነይሮም። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 28 ኣብዚ ተዛዚሙ ኣሎ። ምዕራፍ 29 ኣብ ዝቕጽል ክፋል።